ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቐንዩ? ክቡራት ፍትዋት ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? ከመይ ኣለኹም? ያው ግርም ከም ተሉ በዓል ሙሉእ ተስፋ ኢና። ንሕና እውን ሰላም ኣለና፣ ኣምላኽ ይመስገን። ሰብ ሙሉእ ተስፋ ኢና እዩ ዝበሃል። ባይዘ በዓል ሙሉእ ተስፋ ኢና፣ በዓል ሙሉእ ተስፋ እየ ንሓደ ሰብ። ሰብ ሙሉእ ተስፋ ኢና። በዓል ሓዳር ኢልካ እንታይ እዩ ዝበሃል ዳሕራይ? ሰብ ሓዳር። ሰብ ሓዳር። በዓል ሙሉእ ተስፋ ኢና፣ ሰብ ተስፋ ኢና ማለት እዩ። በዓል ሙሉእ ተስፋ እየ፣ ሰብ ተስፋ ኢና ይኾን ዘለዎ ብቋንቋ ትግርኛ። ኤኒወይስ፣ ዋትኤቨር ዘ ኬዝ ማለት እዩ። ሰላምታ ኢና ንሕና ነቕርብ ዘለና ሕጂ ሰዓት እዚ። ብጣዕሚ ኣዝዩ ደስ ዝብል ርእይቶታት እዮም ዝህቡና ማለት እዩ ብዙሓት ሰባት። ቀፅልሉ፣ ንፍዑ፣ በርትዑ ይብልኹም። ብስሩ እውን ልኡል ኣሎ፣ ብስሩ እውን ናይ ባዕልኻ ሪኣክሽን ቻነል ተትጅምር እውን ብጣዕሚ እዩ ዘዋፀካ ኢሎም ኣለዉ። ከም ሓበሬታ ነጊሮም ኣለዉ እዮም ማለት እዩ። ሓደ ሓደ ዝተወሰነ ሰብ ከዓ ኦፍኮርስ ንእሽትለይ ማለት እዩ በይንኻ እንተተቕርቦ ይሓይሽ ገለ ዝበለ እውን ከምኡ ሰሚዐ ኣለኹ፣ ተወሳኺ ሪአ ኣለኹ። ዋትኤቨር ዘ ኬዝ ግን እዚ ማለት እቲ በይንኻ ምቕራብ ዝጠፍኦ ሰብ የለን፣ እቲ ሓቢርካ ምቕራብ እውን ዝጠፍኦ የለን፣ እቲ ነናትካ እውን ዝጠፍኦ ኣይነበረን። እቲ ኦንሊ ዲፈረንስ ብዙሕ ነገር ከም ዘለዎ ምፍላጥ ይመስለኒ። ማለት ሪኣክሽን ቻናል ንምጅማር ቀሊል ኣይኮነን። ዝኾነ ዝኾነ ነገራት የድልዩ እዮም። ክትጅምር ተደሊኻ ንምፍርራሕ ዘይኮነ ምጅማር ይከኣል እዩ፣ ቀሊል እዩ ብጣዕሚ። ኩላና ከም ንፈልጦ ልምዲ ሼር ንምግባር ልምዲ ሼር ንምግባር ዝኣክል እዩ። ልምዲ ሼር ገይሮም እንተስ ናይ ባዕላቶም ክጅምሩ፣ እንተስ ናይ ብዘለዎ ክቕፅሉ፣ እንተስ ካብዚ ስራሕ ብስሩዕ ዓለም ክሰናበቱ ኣይፍለጥን። ባይ ኤኒ ሚንስ ግን ዝሮ ዝሮ ሒዘ መፅእ ኣለኹ ኣነ ናብዚ። ፅቡቓት ዕላላት ነቕርብ ኣለና ኢልና ኢና ንግምት። ምክንያቱ ብሓደ ዝዝረብን ብክልተ ዝዝረብን ንእሽለይ ኣፈላላይ ኣለዎ። እዚ ማለት ፅቡቕ ሓሳብ ርእይቶ ዝትህብ ማለት እዩ፣ ከም ናተይ ዝመስለኒ። ሶ ኣነ እዚ እየ ዝብል፣ ካብኡ ዝቕፅል ነናይ ባዕሉ ኩሉ ከከም ዝቕፅል እዩ። ካልኣይ ከዓ ሓደ ብዙሕ ሰብ ኣብ ግምት ውሽጢ ዘየእተዎ ሚኒ ሚድያ፣ ሚድያ ገለ ዝበሃሉ ነገራት ኣለዉ። እቶም ሚኒ ሚድያ፣ ሚድያ ገለ ዝበሃሉ ስቕ ኢሎም ኦቨርናይት ዝተፈጠሩ ኣይነበሩን። ብሪኣክሽን ቀሊል ነገር እዩ ዝመስል። እዋ ሪኣክሽን ሕጂ ኢንሳይት ክትህብ ከለካ ንዝኾነ ቪድዮታት ገለ ኣኪብካ ምሽ ሲልካ ምስሓቕ ይከኣል እዩ። ግን ፍረ ዘለዎ ቁም ነገር ዘለዎ ንክትገብሮ ተኮይንካ ኢቭን ልምዲ፣ ካልኣይ ከዓ ውህብቶ እውን ይሓትት እዩ ብተወሰነ መጠን ማለት እዩ። ሶ ምዝራብ ተዛሪቡ ክበልዕ፣ ተዛሪበ በልዕ ኣሎ፣ ርሂፀ በልዕ ኣሎ፣ ደኺመ በልዕ ኣሎ፣ ሓሪሰ በልዕ ኣሎ፣ ነጊደ በልዕ ኣሎ። ኩሉ ከከም ክእለቱ እዩ ፈጣሪ ሂብዎ። ምናልባት ምስ ሎጊቢባ ተወዳዲረ ክስዕር እየ እንተኢልካ፣ ንኣብነት ኣብ ዘረባሲ ቁምጥ ቁምጥ ክተብላ እንድሕር ኮይንካስ ዝቆምጥ ኣሎ ማለት እዩ። ምስ ነሽነሽ ከዓ ናይ ባዕሉ ካራክተር ኣሎ፣ ምስ ሽደን ከዓ ናይ ባዕሉ ካራክተር ኣሎ። ዋትኤቨር ዘ ኬዝ ግን እዚ ኦቨርናይት ኣጋጣሚ ዝመፀ ኣይነበረን። ሕጂ ኣነ ሚኒ ሚድያ ካብ ሻድሻይ ክፍሊ፣ ካብ ሓምሻይ ክፍሊ ጀሚሩ ኣብ ማይክሮፎን፣ ወዲ ማይክሮፎንን ጠፊአ ኣይፈልጥን። ኣነ ከዓ ፎር ዘ ፈርስት ታይም ፎር ዘ ፈርስት ታይም እዩ። እወ መፂኻ ኣለኻ ማለት እዩ። ምናልባት ተሓቢኡ ዝፀንሐ ታለንት እውን ኣሎ እዩ ኣብ ሰባት። ኣሎ እዩ፣ ግን ያው ከምቲ ዝበልካዮ ከዓ ተሓቢኡ ዝፀንሕ ባይ ዘ ወይ ሓደ ሓደ ሰባት ፕራክቲስ ዝገበርካዮ ነገርን ኣይ ልምዲ፣ ተውህቦ ምስ ልምዲ ኣይወዳደር። ልምዲ ሕጂ እንታይ እዩ? ልምዲ ተወሳኺ ብቕዓት እዩ። ክኸውን ከሎ እዚ ፅቡቅ ይኾን ማለት ወርቂ እንዳጣዕመ ከደ ዝበለ፣ ሸገዋ ኮረመለ ኣለዋ ዝበሃል ጉዳይ ንሱ እዩ ማለት እዩ። እንዳጣዕመ ከደ ዝበሃል ጉዳይ እዩ እምበር ተውህቦ እንተለካ ኮይኑ ባይ ኤኒ ሚንስ ዓቕሚ እንተረኺብካ እሞ ዝኾነት ዕድል እንተረኺብካ ትወፅእ ኢኻ። ተውህቦ ዘይብልካ ተኮይኑ ግን ዋላ 1000 ልፋዕ ኣብቲ ማሕበራዊ ሚድያ ማለት እዩ። ሶ ቻንስ የብሉን። እንታይ እዩ እቲ ቻንሱ? ፈጣሪ ክብሎ ኣለዎ እዩ በቃ፣ ክፅሕፎ ክእል ኣለዎ። ኣብ ተውህቦኻ ምፅዓር እዩ። ተውህቦ ወሳኒ። ኣነ ተውህቦ ይኣምን እየ። ማለት ሓደ ሰብ ስቕ ኢሉ ደራፍተይ፣ ሕጂ ኣነ ደራፊ እየ ተዝምኩርስ ምናልባት እኮ ክደርፍ ይኽእል እየ፣ ሓደ ሰለስተ ሓሙሽተ ደርፍታት ከውፅእ ይኽእል እየ፣ ብኣልበም እውን ክመፅእ ይኽእል ይኸውን። ግን እታ ድምፂ ኣታ ግደፋ እንዶ እንተተባሂልካ ብህልኽ ከም ቶማስ ከም ንበዓል መን ሽሙ ስኢልካ በል ተትብል ኣሎ። ተውህቦ ዘለዎ ዶ ከዓ ኣሎ ብተፈጥሮኡ። ሕጂ ንኣብነት ሱቕ ኢሉ ኣብ ጎደና እንዳኸደ ንባዕሉ ወይ ኣብ መኪና እንዳኸደ ደሪፉ ብኡ ፌመስ ዝኸውን ሰብ ከዓ ኣሎ። ፈጣሪ እንተኢሉ ማንም ከልካሊ የብሉን። ሶ መሳርሒ ስለ ዘለካ ስለ ዘየለካ ኣይኮነን። ተሊእኩም ኣነ እውን ድሕር ዓቕሚ ረኺበ ንስኻትኩም እንተረኺብኩም ሞር ኢንተግሬት እንዳገበርኩም ናይ ባዕልኻትኩም ቦያ ክትውስኹ ደኣ ኣነ ድሌት ኣለኒ ማለት እዩ። ሕጂ ብዙሓት ሰባት እዚኦም ተመንዮምልኩም ዘለዉ ክመፁልና ኣለዎ ኢሎም ኣለዉ። ክመፁና ኢሎም፣ ክትመፁና ኢሎምኩም ኣለዉ። ኣነ በዓል ደስተኛ እየ ማለት ኦፕቲሚስቲክ እየ ብኣቶም ሲ ፒሲሚስቲክ ይኾን ናሽምባያ ዶ ምሳይ ብዙሕ ዓመት ዝሰርሑስ ዋላ ንሕና እውን ቶም ዘይለፍዑ ቶም ኣመና እውን ካልኦት ዘለዉ እውን የምህር ኣለኹ ኣነ ማሕበራዊ ሚድያ ንኩሉ ማለት እዩ። ምክንያቱ ንስኻትኩም ዌል ለሚድኩም ኢኹም ትሰርሑ ዘለኹም፣ ካልኦት እውን ለሚዶም እዮም መፂኦም ክሰርሑ። ሶ ምንም ሓድሽ ነገር የብሉን። ኣነ እዚ ድሌተይ ግን ብዙሓት ሰባት ክነግሮም ንእግረ መንገዲ ኣብኡ እንዳሃለኹ ምብርህራህ ዝኣክል ኣብዚ ምሳይ ዘለዉ ሰባት ብምልኦም ዓቕሚ ዘለዎም ክእለት ዘለዎም እዮም። ካብ ክእለቶም ንላዕሊ ከዓ እንታይ እዩ ሰሪሖም ንምልዋጥ ድልየት ኣለዎም፣ ባህጊ ኣለዎም ኣለኩም ማለት እዩ። ልኡል ኣሎ፣ ተኸስተ ኣሎ ወዘተ፣ መናእሰይ እዮም፣ ገና እዮም፣ ክሰርሑ ኩሉ ዓቕሚ ኣለዎም እዩ። ኣነ ከዓ ናይ ብሓቂ እንተኮይኑ ኣብቲ ፕሮግራሚንግ ገለ ዝበሃል ነገራት ከድምዕ እዩ እቲ ዓቕመይ እቲ ድልየተይ፣ ግን ምስቲ ገንዘብ ብኡ ወገን ስለ ዘይኮነ በዚ ስለ ዝኾነ ንእግረ መንገድና ህሩግ ንብሎ ኣለና ኢና። ብዝኾነ ግን ናይ ሎማዓንቲ ቪድዮ ከዓ እዚ ካብ በልና ካብ ውሽጥና ዘሎ እንታይ እዩ ዝበሃላት ማለት ርእይቶ። ንስኻ ከመይ እዩ እቲ ስራሕስ? ከመይ እዩ ስራሕሲ? ከመይ ኣብ ስራሕ ዘለካ ቫይብ፣ ኣብ ማሕበራዊ ሚድያ ዘለካ ተሳትፎ ከመይ እዩ? ያው ኣብ ማሕበራዊ ሚድያ ኣነ መጀመርያ ኖርማል ፕሮፌሽነይ ካልእ ዋላ እምበር ኣብ ማሕበራዊ ሚድያ ምስ ማሕበራዊ ሚድያ ዝተፋለጥኩሉ ሰብም ይኹን ያው ስራሕም ይኹን ኣጋጣሚ እውን ይኹን ሽደን ሪኣክትስ ዋን። ምስ ሽደን ሪኣክትስ ዋን። ሽደን ሪኣክትስ ማለት እዩ። ዋን እንተይኮነ እዛ ሓንቲ ነበረት ማለት እዩ። ያ ሽደን ሪኣክትስ ጸኒሑ እዩ። ጸኒሑ እዎ። እና ጌርና ክንደይ ዓመት? ሕጉስ እየ። ያው ሽደን ማለት ያው ካባይ ንላዕሊ ኦዲየንስ ትፈልጥዎ። ያው ኣይበቅቕን በቃ። ጸባይ ማለት ኣለዎ ዶ? ጸባይ ኣለዎ ዶ ሽደን? ሕጂ ኣይበቅቕን። ሲሪየስ ለተይኮነ ቁም ነገር። ስታይል መሲልካ ቡና ክትሰቲ ከለኻ ንበይንኻ ትዛረባ ውፃኢ። ኣይበቅቕን ንምንም ነገርስ በቃ ኣይበቅቕን። ዋላ ንሓሳብ ይኹን ንስራሕ ይኹን ንኸርድአካ ንኸመረካ ዘለዎ ሲ። ኣይ ንኸምህር እኮ ኣነ ባይዘወይ ካብ ቀደም ጀሚረ ሓቂ ንምዝራብ ንባዕለይ እውን ሪኮግናይዝ ዝገብሮ ባህሪ እዩ። ብዙሓት ሰባት እውን ዝግረሙሉ ባህሪ እዩ። ንኸርኢ ንሰባት ኣነ ዝሓብኦ ነገር የብለይን። ምንም ሕቡእ ዝበሃል ነገር እውን የለን። እግዚኣብሔር ዘይሓብኦ ሰብ ክሓብኦ ይኽእል እምበር። በቃ ሰብሲ ካብ ዜሮ ኣልዒሉ ንባዕሉ ዋት ሃው ዘይፈልጥ ናይ ዝኾነ ነገር ሲ ከፍልጥ ዝኽእል ብቕዓትን ዓቕምን ብቕዓት የለን፣ ዓቕሚ የለን። ባይዘወይ ድሌት እዩ ዘሎ። ብቕዓትን ዓቕምን ዘለዎ ሰብ እዩና። ሕጂ እቲ ትምኒተይ እንታይ እዩ? ንስኻትኩም ምሳይ ብዙሕ ዓመት፣ ሓቂ ንምዝራብ ብዙሕ ዓመት ለፊዕኹም፣ ብዙሕ ዓመት ሰሪሕኹም ኢኹም። ኣነ ሓደ ንኣብነት ሓደ ወላዲ እንድሕር ደኣ ብጣዕሚ ሰሪሑ ሓደ ሰብ ምስኡ ብጣዕሚ እንተለፊዑ ትምኒቱ እንታይ መሲልካ? ሓደ ወላዲ ምስኡ ንዝደፍዕ ብጣዕሚ ዝምነዮ ማለት እዩ ወዱ ናይ ባዕሉ ሒዙሉ ማለት ሓደ ሰብሲ ሓቂ እየ ዝዛረብ ዘሎ ካብ ውሽጠይ። ኣነስ ምሳይ ይሰርሕ ነይሩስ እከለ እኮ ሓሊፉሉ ከምዚ ተለዊጡ ምስ እከለ ስለ ዝሰርሐ ክበሃል እዩ ዘለዎ እምበር እከለ እኮ ከምዚ ገይርዎ ብከምዚ እዩ ጠፊኡ እቲ ቆልዓ ክበሃል የብሉን ባይዘወይ። ማለት እሱ እዩ ኣነ ድሌት ማለት እዩ። ሽደን ምስ ሽደን ይሰርሕ ነይሩስ ካብኡ ዳሕራይ ብከምዚ ጠፊኡ ከምዚ ደኺሙ ገለ ክበሃል ኣነ እውን ቀዲሙ ከም ዝጠፍእ ፈጣሪ እዩ እንትን ቀዲሙ ዝጠፍእ ፈጣሪ እዩ ዝፈልጦ። ግን ብሰንኪ እንታይ እዩ ዝበሃል ዝኾነ ነገር ግን ብሰንኪ ናይ ሽደን ድኽመታት ግን ተተኻኢሉ ተተኻኢሉ ክሕግዝ እዩ ዘለዎ፣ ተዘይተኻኢሉ ተዘይተኻኢሉ ግን ፖዘቲቭ ኣቲቱድ ክህልዎ ክኽእል ኣለዎ። ዛ ሚንስ ትሬን ዝገብሩ ሰባት ሓደሽቲ ትሬን ክገብሩ ክኽእል ኣለዎም። ክእለት ዘለዎም ሰባት ክእለት ክውስኹ ኣለዎም። ለይትን ቀትርን ኦቨርናይት ክመሃሩ ኣለዎም። ናትና ድሌት እዩ። ተተማሂርኩም ኩልኹም ዋትኤቨር ንነግረኩም ኣለና ኢና። ምንም ዝሕባእ ምስጢር ከ የብሉን። ንሕና ሪኣክት ኢና ንገብር ኣለና ኣብ ቅድሚ ካሜራ ኮይንና እምበር ዋላ ሓድሽ ነገር ዋላ ሓንቲ ነገር የብሉን። ኤዲት ክትገብሩ ትኽእሉ ኢኹም። ዩቲዩብ ሽሕን ሚእትን ዝኾነ ቱቶርያል ኣሎ። ብውልቀ ተደሊኹም እውን ከዓ ንመፅእ ኣለና ብሽደን ኣካዳሚ ባይዘወይ። ተፀበዩና ብሓድሽ። ኣፕሊኬሽን እኮ ይሰርሕ። ኣይ ብጣዕሚ ጊፍትድ እዩ። ያው ኣብ ሚድያ ስለ ዝረኣኹም ሞር ፖለቲክስ ገለ ፎከስ ገይሩ ዝሰርሕ ኣይመስለኩም። ሕጂ ወረ እንደውም ኣነ ክጥለና ኢለ ኣለኹ። ሕዚ እንዲያውም ናብኡ ዲፕ ምስቲ ሪኣክሽን ስለ ዝእቶ እዩ እምበር። ሕጂ ክንመፅእ ኢና። ዞሮ ዞሮ ብቴክኖሎጂ ናይ ምምፃእ ድሌት ኣለና። ሽደን ኣካዳሚ ይኹን ሽደን ሪኣክትስ ወይ ዘርኣይ ሪኣክትስ ወይ ዜድ ሪኣክትስ ወይ ልኡል ሪኣክትስ ወይ ተከስተ ሪኣክትስ ብዙሓት ክመፁ ይኽእሉ እዮም። ክንመፅእ ከለና ግን ሞር ሲንግልተን ኮይንካ ወይ ከዓ ብሲንግል ሲንጉላር ኮይንካ ብዙሕ ኣድማዒ ኮይኑ ስለ ዘይኮነ ንሓዋሩ እውን ኮላብ ንገብረሉ ዕድላት ክህሉ ይኽእል ወይ ዓብዪ ሚድያ ክኸውን ይኽእል ኣይፍለጥን። ዞሮ ዞሮ ብዝኾነ መዳይ ክንመፀኩም ኢና። እንድሕር ደኣ ትፈትዉና ኮይንኩም ንዑ ኢኹም ንስኻትኩም እቲ ሓሳብና ትድግፍዎ ሳፖርት ትገብርዎ። ሜምበር ንኹኑ፣ ሳብስክራይብ ግበሩ። ሳብስክራይብ ግበሩ። ሓደሽቲ ቻነላት እውን ድሕረ ደጊም እንድሕር ደኣ ኣቐሚጥና ስቕ ኢልና ንምትሕግጋዝ ዝበሃሉ ቻነላት ተቐሚጥና ሳብስክራይብ ግበርዎም ኢኹም። እቲ ሳብስክራይብ እኳ ሎም እቲ ሰብ እንዳወሓደ ከይዱ እንተቐዲሎም መሪሩ ወለ ስለ ሳብስክራይብ ግበሩ ኢኹም። ናይ ሎማዓንቲ ጉዳይ እንታይ እዩ ዘሎ ባይዘወይ? ብዙሓት ጉዳያት ኣለዉ። ካብኡ መጀመርያ እቲ ዋና ጉዳይ ዘሎ መቐለ ዝወዓለ ጉድ እዩ። ጉድ ኣሎ፣ ሓደ ጉድ ኣሎ። ብጣዕሚ ሓያል መፈንቅለ መንግስቲ እስካዕ ዝበሃል ክሳብ ደረጃ ዝበሃል እዩ፣ ተፈሪሑ እዩ ዘሎ። ያ ልክዕ። እስኪ ያው ምናልባት ብዙሓት ናፍቕቲ ሕማቕ ነገራት ከዓ እንግዲህ ከም እነ ሃይለ ደደቢት ከምዚ ሰበር በቃ ከምዚ ነገራት ናብ ፍሪክሽን ዘእትዉ ሓሳባት ውዒሎም ኣለዉ። ሃይለ ኣነ ብቕንዕና ሎሚ መሊሰ ዝደግሞ ዝስልሶ ዝርብዖ ዘለኹ ዘረባ እዩ። ሃይለ ሰበር ኢሉ ዘውግዖ ወግዒ ሕመቕ እዩ ብሓፂሩ። ንሕመቕ እዩ። ምክንያቱ እንጀራይ መፂኽለይ ዶ መፂኽለይ ዶ ክፅበየክ ዝበሃል ምሽ ኣሎ። መፂኽለይ ዶ ዝብሎ ሓቂ ክነግረካ ማሕበራዊ ሚድያ ንለውጥታት መናእሰይ፣ ማሕበራዊ ሚድያ ንዕዮ ንስራሕ ክንዲ ዝኸውን ንሱ ግን ንካሊእ ነገር ሕማቕ እዩ ዝጥቀመሉ። ብጣዕሚ እዩ ዝገርመኒ። ማለት ክብለካ ሓበሬታ ይሕልፍ ኣይኮነን። ልዕሌና ነቲ ዓዲ ሰሪሑ እዩ፣ ለፊዑ እዩ። ሓቂና ንዛረብ ኣለና። ምክንያቱ ንሕና ብድሕሪዳ ጀሚርና እምበር ቀዲምና ኣይኮነን። ግን ዋላ ልፍዓላ እምበር ሞት ዓዲ ንኸምዚ ኢልካ ለፊዕካላ ንክትጠፍእ ንክትገለ ግዜያዊ መንግስቲ ኤኒወይስ ብ31 ዝበሃሉ ኣርሚ ካብ 100 ገለ ዘይበዝሑ ሰባት እዩ ዝብሎም። ዋላ BBC እውን 71 ከባቢ ኢሉ ይገሚትዎም ዘሎ ማለት እዩ። እዞም ሰባት እዚኦም ከቢቦም እዮም ውዒሎም። ብዙሓት ሰባት እውን ከዓ ነቲ ጉዳይ እዚ ተጠቂሞም ኣለዉ። መፍትሒ ኣይተረኸበን እዮም ዘሎ እዩ ዝበሃል። ደሞዝ ወሰኽ እዩ ትሕቶ እዩ ዝብል ማለት እዩ። እዚ እቲ ጉዳይ ክንሪኦ ኢና ኣብቲ ናይ ሎማዓንቲ ጉዳይ። ነሽነሽ ክኢላ እዩ ይብልዎ። ብነሽነሽ ንጀምር። ነሽነሽ ክኢላ እዩ እዮም ዝብሉ። ልክዕ ልክዕ። ብጣዕሚ ኣነ ብስሩ ካብ ዝፈትዎ ዘድንቆ ማለት ሰብ ክንዚ ዓቕሊ ዘለዎ ዝበሃል ኣብ ሚድያ ደሞ ኮይንካ ዝኩለይ እናተባሃልካ ዝኩለይ እናሃለዉ ነገራት ዝኩለይ ክትብል ንኸኣለም እኮ እዩ። ባይዘወይ ስምዒታዊ ሰብ ንሚድያ ክኾነ ይኽእል። በቃ ልክዕ ስምዒቱ ቆጢቡ ዝዛረብ ሰብ እዩ። እወ ሕጂ ስምዒታዊ ሰብ ንሓዋሩ እውን ካልኦት መሓዙትና ክፈልጥዎ ዘለዎም ነገር ስምዒትካ ኣብ ገዛኻ ኢኻ ገዲፍካዮ ትመፅእ፣ ድሕሪ ካሜራ ኢኻ ትገድፎ። ልክዕ ካብ ኩሉ ደሞ ይፍለ ማለት ኩሉ ስምዒት ኣለዎ እኮ። ኣለዎ። መብዛሕትኡ ከዓ ስምዒት ይገልፅ ይገልፅ እዩ። በተለይ ሚድያ ዘለዎ ሚድያኡ ተጠቂሙ ተጠቂሙ እንዲያውም ስምዒቱ ከንፀባርቕ ኢኻ ትሪኦ መብዛሕትኡ። ነሽነሽ ስሒቑ ዩቲዩበር ኢኻ። እወ ነሽነሽ በቃ ኣይደኖም በቃ ከም ኩሉ እዩ ንኩሉስ ከም ኩሉ በቃ። ጅግና እዩ ማለት እወ ሓደ እንታይ ኣሎ መሲልካ እንድሕር ደኣ ከምዚ ገይሩ ተዘይሰርሕ ነይሩ ነሽነሽ ከምዚ ገይሩ ስምዒቱ እንተዘይቆፃፀር ነይሩ እውን ዋ እቲ ዝበፅሖ እቲ ዝኩሉ ማለት ሕጂ በፂሕዎ ዘሎ ኣይምበፅሖን ነይሩ። ካብተን ኩለን ምቁፅፃራት ሓንቲ እንታይ እያ? ስምዒት እያ። ስምዒታዊ ኮይንካ ትድርብዮም ቃላት ከዓ ሽዑ ድሓር ኣይትመልሶምን ኢኻ። ሓንካስያ ዘውርዮስ ፈረሰኛ ነው ይምልሶ ዝበሃል ኣሎ። ምክንያቱ ፀኒሕካ ናበይ እንተበልካዮ ኣይምለስን እዩ፣ ዋጋ የኽፍለካ እዩ። እዛ ሰዋይ ከዓ ስምዒት ኣንገር ዝብል ነገር ክመፅእ ከሎ ዳንጀር ምዃኑ ዲ ወስኽሎ ንቕድሚት እሞ ሓደጋ ምዃኑ ክትርድኦ ዝብል እዩ። ናብ ናይ ሎማዓንቲ ቪድዮ ሒዝናያ መስገር ንሰማዕትና እስከ በቃ ትዝርዝር እስኪ ንርኣዮ። Welcome to Shidden Reacts 1. ላፍ ላውድ ሊቭ ሪል እዩ። ሽደን ሪኣክትስ 1 ኣለና ማለት እዩ። ምስ ዜዶ ኢና መፂና ዘለና ሎማዓንቲ ሪኣክሽን። ፎሎው ቤቲ ዝብል እዩ እቲ ጉዳይ። እቲ ቲክቶከር እዚ እንዳቆላለፀ ዝልእኾ ባይዘወይ። ሚስጥር ነሽነሻት ምስጢር ነሽነሽ ወፂኡ ኢላ። እንታይ ኮን እዩ ወፂኡ ምስጢር ነሽነሽ? እስከ ንስማዕ እንቱም ሰብ። ምስጢር ናይ ነሽነሽ ክነግረኩም እየ። ቀዳማይ ተመሳሲሉ ክኽእሎ መዓት እዩ። ስለምንታይ ኸ ተመሳሲሉ ዝኽእሎ? ስምዒቱ ኮንትሮል ገይሩ ስለ ዝኽእል። ሶዛት ኢና ከዓኒ ክፃረፍ ሰሚዕናዮ ዘይንፈልጥ። ብውሽጡ እኮ ይፀርፎም ይኸውን እዩ። ወይ ሽግር ስለ ዘይብሉ ስለ ዘይሓርቕ ኣይኮነን። እንታይ ደኣ ስምዒቱ ኮንትሮል ገይሩ ይኽእል እዩ። ስምዒቱ ኮንትሮል ገይሩ ዝኽእል ሰብ ከዓኒ ዕዉት እዩ። ሰኣን ስምዒቶም ኮንትሮል ምግባር እዮም ዘጣዕሶም ዘረባ ዝዛረቡ ወይ ሰብ ዝቐትሉ። ብኸምዚኣ ከዓኒ ኣነ ብጣዕሚ እየ ዘድንቖ። ክልተ ከዓኒ ንናይ ሎሚ መንእሰይ ሓበሻ እንታይ የድልዮ ተረዲእዎ። ከምዚኣ ገይሩ ሒዙኩም ኣንበሳ። እዚ እዩ ውዕሎ ናይ ኣርሚ 31 መቐለ። ዋ ከበድቲ ዕጥቅታት ገለገለ እዮም እኒው። ብመኪና እዩ ተቆሪፁ እኒሀ። ውሽጢ መኪና ኮይኑ እዩ ቆሪፅዎ ዝኾነ ሰብ ወይ ድማ ውሽጢ ገዛ ኮይኑ ኣብ መስትያት ኣብ ላዕሊ እኒሀ። ሞስት ፕሮባብሊ ኣብ ፎቅ ኮይኑ እቲ መስትያት ርስሕ ዝበለ እዩ። ክሊር ኣይኮነን እቲ ካሜራ ግን በቃ ይገርም እዩ ማለት እንታይ እዩ ተደልዩ ዘሎ ኣይርደካን። ማለት ሓደ ደሞዝ ወስኹልና ዝብል ሕቶ ንከምዚ ዝኣክል ዕጥቂ የድሊ ድዩ? ናብ ደሞዝ ወሰኽ ክሳብ ክንዲ ዝኣክል ተዓጠቐ ሓይሊ ኣድላይ ኢለ ኣነ ኣይግምትን። ባይዘወይ ኣይትፈርደና ስለ ዘየለና ማለት ኖ ማለተይ ኣይትሕተቶ ኣይኮንኩን። ትሕቶኦም ክሓቱ መሰሎም እያ ሽምባያ ደሞዝ። ኣይ ቅድሚ ሕዚ እውን ያለከ ብዘይ ዕጥቂ ብዘይ እንትን ወፂኦም ነይሮም ተረዲእካ። ኦኬ ብሰላማዊ ሰልፊ ተመሳሳሊ እዩ። እዚ ንካልኣይ ንሳልሳይ ግዜ እዮም ዝብሉ ዘለዉ ተረዲእካ። ሽዑ ይቅርታ ክሓቱ ተገይሮም ገለ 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 ዝነበረ ፕሮግረሳት። ሕዚ ከዓ ሜቢ ዝኾነ ነገር ተዝህሉ እዩ እምበይ ማለት ዘፍርሖም ተዘይህሉ ከምዘይ ይወፁ እንዲዮም ብርግፅ። ልክዕ ከምኡ ይመስለኒ። ግን ናይ ብሓቂ ኣርሚ ምልኢት እዩ ነቲ ደሞዝ ሕቶ 70 100 ሰብ እዩ ተላኢኹ። ኤኒወይስ እንታይ እዩ ተኸቢቡ እዩ ዘሎ እዩ ዝበሃል። ተኸቢቡ እዩ ዘሎ ደጀን ቢሮ እቲ ደጀን ቢሮ ተኸቢቡ እዩ ዝበሃል ዘሎ። እስከ BBC ዘውፅኦ ፅሑፍ እሞ እስኪ ንርኣዮ ኩሉ ጠቕላላ። ከቢድ እዩ። ብጣዕሚ ከበድቲ ዕጥቅታት ገለገለ እዮም ዘለዉ። እቲ ካሊእ ሰብ ከዓ ኖርማል ይንቀሳቐስ ዘሎ። ኖርማል ማሕበራዊ ህይወት ይቕፅል ኣሎ። ኣባላት ሓይሊ ፀጥታ ትግራይ ንቤት ፅሕፈት ግዜያዊ ምምሕዳር ከቢቦም እዩ ዝብል። ብጠቕላሉ እቲ ቪድዮ እዚ እዩ፣ እቲ ፅሑፍ ማለት እዩ። እስከ ኣንብበሎም። ኣባላት ሓይልታት ፀጥታ ትግራይ ንቤት ፅሕፈት ግዜያዊ ምምሕዳር ከቢቦም። ድምፅኻ ንእሽተይ ወስኽ ኣብለሎ። ኣባላት ፀጥታ ሓይልታት ትግራይ መሃያ ደንጊና ብዝብል ቅሬታ ምስ ዕጥቆምን ንህንፃ ግዜያዊ ምምሕዳር ትግራይ ከቢቦም ከም ዘለዉ ተፈሊጡ ኣሎ። እቶም ብዝሖም ኣስታት 71 ዝኾኑ ኣባላት ኣርሚ 31 ትማሊ ረቡዕ ምሸት ካብ ከባቢ ኣራጉራ እንደርታ እዮም ከዓ ዝተበገሱ እንትኾኑ ሓበሬታ እቲ ዝተረኸበ ሓበሬታ የረድእ። ሎሚ ንግሆ ድማ ንህንፃ እቲ ምምሕዳር ከቢቦም ኣለዉ እዩ ዝብል። እቶም ኣባላት ሓይልታት ፀጥታ ትግራይ ዓጢቖሞ ዘለዉ መሳርያ ካብ ክላሽንኮቭ ክሳብ ዲሽቃ ምዃኑ የርኢ። እዚ ኮይኑ እናሃለወ ናይ ቀረባ ኣዘዝቶም ከዛረብዎም እንተፈተኑ እኳ እቶም ላዕለዎት ኣዘዝቲ ይምፁልና ከም ዝበሉ እውን ተሰሚዑ ኣሎ። ማለት ተደልዩ ዘሎ እቶም ላዕለዎት ኣዘዝቲ ይምፁልና ዝብል እዩ። እቲ ዋና ሓበሬታ ሰበር ዜና ሒዘ እየ መፅየ ዘለኹ። ሰበር ናይ እዚ ሰዓት እዚ ከምዙ እትርእይዎ ዘለኹም መቐለ ኣብ ክባ ኣትያ ዝብል ርእሲ ሂበዮ ኣለኹ። ምናልባሽ ብብዙሕ መንገዲ ምውፅኡ ስለ ዘይተርፎ እቲ መቐለስ ኣብ ክባ ኣትያ ኢሉ እዩ። መቐለ እኮ ከቢባቶም ነቶም ሰባት ኣብቲ ውሽጢ እዮም ዘለዉ። ናብ ፀላእኻ ይከብብ። ታምኔል እዎ፣ ታይትል ይህብ፣ ወዲ ሓራም ይህብ ኢሎም። ኣታ ወዲ ከመይ ዝበሉ ሰባት እዮም ዘለዉ? ኩነታት እንታይ ይመስል ዝብል ማሕበረሰብና ክፈልጦ ስለ ዘለዎ እምበር ዘደናግፅ ነገር፣ ዘደናግፅ ክባ ስለ ዝኾነ ኣይኮነን። ከባቢ 100 ዝኾኑ እዮም። እስካዕ ሕዚ ብዘሎ ሓበሬታ 100 ዝኾኑ፣ ካብኡ ንላዕሊ ኣይኮኑን። 100 ዝኾኑ፣ ምናልባሽ ምስኣቶም ተተሓሓዘ ንድሕሪት ንቕድሚት ኣሎ ዶ የለን ዝብል መፅናዕቲ ዘድልዮ እዩ፣ ምርኣይ ዘድልዮ እዩ። ነገር ግን ድሽቃ ዝሓዙ፣ ብሬን ዝሓዙ፣ ከላሽን ዝሓዙ እዮም። ኣባላት ሰራዊት ኣርሚ 31 እዮም። ደጀን ቢሮ ዛጊድ በቶም ዕጡቓት ኣብ ትሕቲ ንሶም ተቆፃፂሮሞ ከም ዘለዉ እዩ ዝረኸብናዮ ሓበሬታ ዘመላኽት። እቶም በዝሖም ኣስታት 71 ዝኾኑ ኣባላት ኣርሚ 31 ዝኾኑ ካብ ከባቢ ወረዳ እንደርታ ኣራጉረ ከም ዝመፁ እዩ እቲ ዝረኸብናዮ ሓበሬታ ዘመላኽት ክሳብ ሕዚ ብዘሎ ሓበሬታ ማለት እዩ። ካብ ናይ ውልቀ ጀሚሩ ድማ ናይ ጉጅለ መሳርሒ ዝተዓጠቑ እዮም። እዞም ዕጡቓት ነቲ ደጀን ቢሮ ተቆፃፂሮሞ ዝርከቡ ክላሽን፣ ብሬን፣ ዶሽቃ እውን ሒዞም ምዃኖም ኣረጋጊፅና ብዓይንና እውን ዝተዓዘብናዮ እዩ። ናብ ደጀን ቢሮ ምእታው ኣይፍቀድን። ኣብኡ እቲ ከባቢታት እውን ምንቅስቃስ ሰራሕተኛታት ናብኡ ክኣትዩ ኣይከኣሉን። ኣውቶቡሳት ሰርቪስ ሰራሕተኛታት እውን ሰራሕተኛ ሎሚ ንግሆ ናብ ቢሮኦም ንከምፁ ሰርቪስ ካብቲ ቢሮ እየን ተበጊሰን ዝኸዳ። ንግሆ ሒዞም ክኸዱ ክወፁ ዘይምኽኣሎም እዩ ዝረኸብናዮ ሓበሬታ ዘመላኽት። ኣብ ደጀን ቢሮ ከባቢታት ድማ መካይን ምንቅስቃስ ዘይኽእላሉ ኩነታት እዩ ዘሎ። ናብቲ ቢሮ ምእታው መኪና ኣይፍቀድን። በቲ ቢሮ ኣቢልካ ድማ ናብ ካልኦት ከባቢታት ምጓዓዝ እውን ዘይፍቀድ ምዃኑ እዩ፣ ንተሽከርከርቲ ዕፁው ምዃኑ ኢና ርኢና። እዚ እዩ እቲ ጉዳይ ዘሎ ማለት እዩ። ኤኒወይስ፣ እንታይ እዩ ኣነ ከም ዝተረድአኒ እንድሕር ደኣ ኮይኑ ምናልባት ዝኾነ ነገር ይሸተና ኣነ ብወገነይ። ከቢድ ነገር እዩ ዝረኣየኒ። ራዕዲ ምፍጣር ማለት እቲ ሰብ ሰላም ከይረክብ ዝኾነ ነገር ምህዋኽ፣ ዝኾነ ሓይሊ ዘይምስምዕማዖም ኮይኑ ነቲ ግዜያዊ ምምሕዳር ንኸይሰርሕ ንምግባር ንምፍንቃል። መብዛሕትኦም ብዙሓት እውን ዝበልዎ ኣሎ፣ ናይ ፈትለወርቂ ልኡኽ እዩ ገለ ኢሎም ዝፀሓፉ ኣለዉ ኣብቲ ኮሜንታት። ሓቂ ድዩ ሓሶት ምስ ግዜ ሒዝናዮ ክንመፅእ ኢና። ግን ከምዚ ዓይነት ልኡኻት ክህልዎም ከም ዝኽእሉ እዩ ዝሕብር እምበር ናይ ደሞዝ ሕቶ ድሽቃ የድልዮን። ትኽክለኛ ሕቶ እዩ ማለት ክምለሰሎም ዝግባእ ሕቶ እዩ፣ መሃያ እዩ። ተጋዲሎምሉ እዮም። ኣሽምባያዶ ንሳቶም ንሕና እኳ ክንሓትት ኢና እንድሕር ብስራሕ ሒዝና ማለት እዩ። ስለዚ ኣነ ኣይግብኦን እዩ ዝብሎ ዝኾነ ይኹን ተጋዳላይ የብለይን፣ ሓቂ ንክነግረካ ማለት እዩ። ኣነ ምስ ተጋዳላይን ምስ መሪሕነትን ብጣዕሚ ኣዝየ ፈላለየ እየ ዝሪኦም። ውዳበ ውድብ ከም ውድቡ ፓርቲ ኢለ እየ ኣነ ዝቕምጥ፣ በቃ ብናይ ባዕለይ ወገን ማለት እዩ። ተጋዳላይ ከዓ መድሕን ዋሓስ ህዝቢ እዩ። ደሞዝ ኢሉ ተሓቲቱ ይትረፍ ዶ ንዕኡ ንካሊእ ኣካል እኳስ ይወሃብ ኣሎ ማለት እዩ። መጀመርያ ምስ ጀመር ልዕሊ ማንም ንዕኡ እዩ ክወሃብ እዩ ዝግባእ ማለት እዩ። በቃ ኤግዛክትሊ። ተተሪፉካ ኢኻ ነቲ ካሊእ ዘሎ ክትህቦ ዘለካ ማለት እዩ። ካልኣይ ከዓ ነናብ ማሕበራዊ ህይወቱ ናብቲ ቀፂሉ ዘሎ ማሕበራዊ መስርሑ መምህር ተነይሩ ናብ መምህር ተመሊሱ ዝኣተወ ኣብኡ ግቡእ ደሞዙ ክኽፈሎ፣ ግቡእ ሓገዝ ክግበረሉ፣ ግቡእ ክንክን ክግበረሉ ስድራ ስውኡን ከምኡ ኣነ ይምነ። ካብዚ ወፃእ ዘሎ ብሓይሊ መንግስቲ ናይ ምግልባጥ ልምዲ ማለት ዝክሮ እንድሕር ደኣ ኮይንካ እዚኣ ቀዲሙ ተዛሪቡ ወዲ ረዳ ተዛሪብዋ ነይሩ እዩ ባይዘወይ። ከምፁልካ እዮም እዛ ጣጣ እዚኣስ ክትመፀካ እያ ሕጂ እዮም ንዓኻ ዝብሉልካ ዘለዉ እምበር ኢልዎ ነይሩ። ኣብታ ዘይደልዩኻ ሰዓት ያው ክብሉኻ እዮም ኢልዎ ነይሩ። በቃ ክልተ ሰሙን ተፀበየኒ ኢልዎ ነይሩ። ክልተ ወርሒ ሰለስተ ወርሒ ኮይነን ነይረን። ከይደን እየን ሒኳ ናብ ዝኾነ ዓመትን ገለን። ናብ ዓመትን ገለ ዶ ገይሩ? ዓመትን ገለን ገይሩ? እወ፣ ናብ ከባቢ 6 ወርሒ ድዩ 4 ወርሒ ቀሪኡ ንኽውድእ ስልጣን ንኽውድእ። ዘመኑ። እወ፣ ስልጣን ዘመኑ ማለት እዩ። እወ። ስለዚ እዛ ጉዳይ እዚኣ ብከምዚኣ እያ ተቢላ ዘላ ማለት እዩ። ኤኒወይስ፣ ተጠንቀቕዎም ዶ መሓርዎም ዶ ገለ እናተባሃለ እዩ ተፀኒሑ ነይሩ ካብ ቀደም? ውፅኢቱስ ካብ ብዙሕ ነገራት እንዲዮም ሪያክሽን ዝህቡ ዘለዉ ሰባት። እወ። ተለኣኸም እዩ በቃ፣ እቲ ናይ ፅምዶ ሪዛልት እዩ ዝብሉ ኣለዉ። ክኸውን ይኽእል እዩ። ያው ምናልባት ክኸውን ይኽእል እዩ ኣይበሃልን። ማንዴቱ ያው ይመስለን ነቲ ግዜያዊ ምምሕዳር ኣብ ናይ ኣኽሱም እንዲዮም ክመፁ ክዕደሙ ተባሂሎም ነይሮም ሲ ምኽልካ ዘይምስምዕማዕ እቲ ግዜያዊ ምምሕዳር ኖ ብምባሉ እወ፣ ሰባት ክዕድሙ ህዝቢ። ተወከልቲ ናይ ህግደፍ ኣብ ኣኽሱም ጽዮን ንኽርከቡ ተባሂሉ ነይሩ፣ ተሓሲቡ ነይሩ ይመስል። ባይ ዘ ወይ፣ እና ኖ ብምባሉ ባይ ዘ ወይ፣ ሕጂ እዚ ብኡ ዝተለዓለ ሕጂ ይብሉ መብዛሕትኦም። ኖ፣ ኣብዚ ሰዓት እዚ ሕጂ ኣይከኣልን። ኣይከኣልን ድዩ? እወ፣ ዘይከኣለሉ እኮ ኣይከኣልን ብምባሉ እወ፣ እኮ ዘይከኣለሉ ዝመፀ ሪዛልት ማለት ከም ውልቀ ሰብ ኮይኑ፣ ከም ተራ ህዝቢ ኮይኑ፣ ከም ሰዓማይ ንግደት ከም ዝመፀ ሰብ ዝኾነ ይኹን ኤርትራዊ ክመፅእ ይኽእል እዩ። ዝሕዘ ይኽእል። እወ፣ ዝሕዘ የለን። ክመፅእ ይኽእል እዩ፣ ግን ብተወካሊ፣ ተወካሊ ከምዚ ተረኺቡ ተባሂሉ ኦፊሻሊ ምስ ማእኸላይ መንግስቲ ክሰማማዕ ኣለዎ መንግስቲ ኢትዮጵያ። ልክዕ፣ በቲ ሕጂ ዘለናዮ ስታንዳርድ ተኮይኑ፣ እቲ ሓቂ ንሱ እዩ። ክሰማማዕ ክኽእል ኣለዎ። ተሰማሚዖም፣ እንተ ኣይንሰማማዕ ኢና እንተ ኢሎም ንዘይምስምዕማዕ እውን ዝኾነ መዕረፊ ክቕመጠሉ እዩ ነይርዎ። ከምኡ ብክልቲኡ ዝብሉ ማለት እዩ። መላምታት ኣለዉ፣ ሓሳባት። ግምት ክኾን ትኽክል እዩ፣ ኣይኸውን ኣይበሃልን። እስኪ እዚ ውፅኢቱ ንፅምዶ እኳ ኣነ ኣይኣምነሉ ነይረ ገለ ዝብል ኣሎ። ኣቦና ፕሮፌሰር ገላዲዮስ። ገላዲዮስ ኣርኣያ ማለት እዩ። ንፅምዶ ካብ መጀመሪኡ ኣይተቐበልክዎን ኣነ። ነቲ ፅምዶ ዓሻ በጊዕ ምስ ተኹላ ዕርክነት እየ ዝበልክዎ። ዝበልክዎ ከዓ ሱቕ ኢለ ናተይ ሓሳብ ንምቕራብ ዘይኮነስ ካብ ጭቡጥ ኩነታት ተበጊሰ እየ። እቲ ተኹላ ክንደይ ጥፍኣት ይምፅልና፣ ክንደይ ፅንተት ይካይዱ፣ ጀኖሳይድ ኣካይዱ እዩ ትግራይ። ከመይ ኢልካ ኢኻ ትኣምኖ እየ ዝበልኩ ሽዑ። እቲ ነዊሕ ኮይኑ እዩ። ሕጂ እውን እንተኾነ ንዕኡ ዓፂፎም ነቲ ፅምዶ ኣጥፊኦም ኤርትራን ኣብይ ኣሕመድን ተተዘራረቡ ዘደንቐኒ ኣይኮነን ንዓይ። ኣብ ቀርኒ ኣፍሪቃ ብዙሕ ግዜ ከምኡ ተራእዩ እዩ። ጽምዶ እኮ ንደብረጽዮን ዘይድግፍ እኮ ናብ ማለት ኣነ ቅድሚ ሕጂ ዝክሮ ተኮይንካ እዚ ጉዳይ እዚ ብዙሕ ግዜ ነዋግዓሉ ንወዶ ወሲድና ብፕራይቬት። ያ፣ ሓሳብ ኣልዒልና ንከራኸር ኢና። ወፂና ኣይተዛረብናሉን። ያው ታይ ትብሉን ኢኹም፣ ኢና ሞመንት እዞም ክልተ ሰባት እዚኦም ኣይተዋእሱን ናብ ዝብል ዳርጋ ሓሳብ ሬዝ ትገብር ሓሙ ነገራት ሕዚ እውንስ ዙርያ ጥምጥም ክመፁ ከለዉ ይሕስበካ እዩ። የዝንብሉ ይሕስበካ እዩ። ሕጂ ንኣብነት ሓደ ሓደ ግዜ ደስ ትብሎ ተሎ ዝኾነ ኣካል ኣወል ስዒድ ወይ ገለ ምፅኢሉ ማለት እዩ። ይካየድ እኮ እዩ ዘሎ ፅምዶ እኮ ብኣግባቡ እንዳተኻደ እዩ ዝርከብ ዘሎ። እንታይ ኮይንኩም ደኣ ፈሪሕኩም፣ እንታይ ኮይንኩም ደኣ ደንጊፅኩም ገለገለ ይብል ማለት እዩ። ዝኾነ ሰዓት ድብር እንትብሎ እንተሎ ከዓ ዋ ቀደሙን እኮ መን እዩ እምበር ኣነ ብሓደ ሰብ ኣይኮነን ገለ ይብለካ ማለት እዩ። ስለዚ እቲ ጉዳይ እንታይ እዩ መሲልካ፣ ሕኸኸኒ ክሓከካ ፅቡቕ እዩ፣ ጥቐመኒ ክጥቐመካ ፅቡቕ እዩ፣ ረብሓኒ ክረብሓካ ግርም እዩ። እዚ ኩሎም ዕዳጋ እዩ። ሓቀ ጊቭ ኤንድ ቴክ፣ ዲማንድ ኤንድ ሳፕላይ እዮም። ክልቲኦም ሲ ኣብ ዓለም፣ ኣብ ኢኮኖሚክስ ዝሰርሑ ንሶም እዮም። ኣብ ካልኦት ኣብ ሓዳር ዝሰርሕ ፍቕሪ እዩ፣ ኣብ ፍቕሪ ዝሰርሕ ንሱ እዩ። ካብ እግዚኣብሔር ወፃእ ዘሎ ፍቕሪ ሲ ክህበካ ሃበኒ እዩ። ኩሉ ነገሩ እዚ ዘለዎ ነገር እዩ ማለት እዩ። እቲ ካሊእ ናይ ዓለም ዘሎ ብምሉእ ዋላ ኩሉ ዘሎ ማሕበራዊ ርክባት ዝኾን ናይ ዓድታት ርክብ ገለ ሪሌሽን ፓብሊክ ገለ ገለ ኩሎም ኣብኡ ተመሰረቱ እዮም። እዚ ኮንኩን ኣነ ባይዘ ጸሊኦ ማለት እዩ። ተጸሊኦ ዘለኹ እቲ ምምሳል እዩ። እቲ ሓቂ ዲና እንዳገበርካ ነቲ ሓቂ እንዳገደፍካ ምኻድ ማለት እዩ። ማለት ተሓታትነት ንምጥፋእ ጆኖሳይድ የላን እያ ኣይተፈጸመትናን እያ ኣይፈጸምናን ኢና ንምባል ገለ ዝግበሩ ዘለዉ ጻዕርታት ብምልኦም ብኹናት እዮም። ንሕና ዋላ ተዘይከሰስና እቲ ድሕሬና ዝመጽእ ትውልዲ እውን ኣይምሕርን። ልክዕ እያ። ምክንያቱ፣ እቲ ደም ዘይቐሪ እዩ። እዎ፣ እቲ ደም፣ ኣዝዩ ከቢድ ዝኾነ ጻውዒታት ገለ ጸዊዑ እዩ። ስለዚ ይቅርታ ክብሉ ዘለዎም ሰባት ይቅርታ ይበሉ፣ ክሕሱ ዘለዎም ሰባት ይክሓሱ ማለት እንታይ ነውሩ? ምንም ዓይነት ነውሪ የብሉን። ነውሪ የብሉን። እዚ ነውሪ የብሉን። እንታይ እዩ? ንስኻ ንባዕልኻ ናይ ግዜ ጉዳይ እምበር ፍትሓዊ ዘይምዃንካ እዩ ዝሕብር። ዋላ ተጻማዲ ኣካል ኩንሲ ንጽምዶ እዩ ዝቃወሞ ዘሎ ኢልካ ንሓደ ሰብ ከምዚ ስለ ዝበለካ ተቐምጦ እንድሕር ኮይንካ ስሕተት ኣሎ። ሰዓት ኣይኮነን እሞ ይበሃል። ናይ ምንታይ ሰዓት እዩ ደኣ? ንፍትሕስ ሰዓት ኣየድልዮን። እወ። ባይ ዘ ወይ ፍትሒ ሰዓቱ እንተዘይኮይኑ ካሊእ ተወሳኺ በደል፣ ተወሳኺ ካሊእ ፍትሒ ደሊ ኣካል እዩ ዝፈጥር እምበር ነቲ ፍትሒ ኣየቃልሎን። ይርጋ ዘመን ዝዕፀ ዝበሃል ሰብኣዊ መሰል የለን። ተተፈፂሙካ እንድሕር ኣነ ተቐይመ ኮይነ፣ ተኾርየ እንድሕር ኮይነ፣ ሓዚነ እንድሕር ኮይነ፣ ነቢዐ ተኮይነ ደበስ የድልየኒ ግዴታ እዩ። እዚ ምስ ተገብረ ግን ዋትኤቨር ማለት ዝኽልክለካ የለን እኮ፣ ማንም ዝኽልክሎ እኮ የለን። ነዚ ህዝቢ እዚ እኮ፣ ብተፈጥሮ ሓደ እዩ፣ ብቋንቋ ሓደ እዩ፣ ብባህሊ ሓደ እዩ። እንዲያውም እቲ ዝበለፀ እቲ ዝኸውን እንዲያውም ብኸምኡ ተኣማሚንካ እዩ ክኸውን ዘለዎ እምበር ሶሊድ ክኸውን ሕዝስ ነይሩ። ካልእ እዩ። ሶ ኢሉ ሕጂ እውን ኣሎ እዩ። ከምዚ ትሪኦ ዘለካ ሕዚ ሕጂ ክኸደ ይክእልኒ እዩ ዝብል። ተወላዲ እዩ፣ ደጋፊ ደብረፅዮን ስለ ዘይኮንኩ ኣይከዳን እዩ ዝብል። ወሰና ወሰን ዛላምበሳ ኣነ ህዘ ክኸደ ኣይክእልን። ገዛኢ እዩ ዝብሎ። ኣይድግፎን እየ ኣነ ሻዕብያ። ስለዚ ውሕስና ስለ ዘይስምዐካ ድዩ ዘጋጠመ? ባዕልኻ ዲኻ ገሚትካዮስ? ብሱር እምበር እንታይ ኢሉ የቕርበኪ? እንታይ ኢሉ ከሕልፈኪ? ገዛየ ውታት እዩ። ኣነ ይኸድ እንታይ ኢለ ኸ? ምስ ፋኖ ክፃመድ እየ፣ ምስ ሻዕብያ ክፃመድ እየ ዝብል ዘሎ ሓይሊ፣ እዚ ፕሪቶርያ ስምምዕ ካብ መጀመርትኡ እውን ይቀደድ ዝብል ዝነበረ ሓይሊ እዩ ማለት እዩ። ባይ ዘ ወይ እንታይ መሲልካ ሕጂ ኣብ ዓድና ዘሎ ኩነታት፣ እቲ ናይ ነገራት፣ እቲ ናይ ምውንጃል፣ እቲ ናይ ንካልኦት ሰባት ምሃብ፣ እቲ ናብ ካልኦት ሰባት ምፅጋዕ፣ ምፅላም ገለ ዝበሃል ሕጂ እውን ኣይተረፈን። ዋላ እቶም እዚኦም ሕጂ ዝሓሽና ኢና ማለት ንበልፅ ኢና ኢሎም ዘመናዊ እኮ ኢና፣ ሓድሽ ወለዶ ድዩ ግዛዕ እንታይ ዝበሃል? ወዲ ሓድሽ ወለዶ። ሓድሽ ወለዶ እወ። ሓድሽ ወለዶ ኢና እዩ ወደ ዝብል ግን እንታይ ይብሎም ኣሎ መሲልካ? ነቲኦም ከም ዘለዎም ንኩሎም የቕምጦም ኣሎ። እቲ ሓሳብ ሲ ኣይንቕበልን ኢና እንዳበሉ ዝፀንሑ እዮም ኢሉ በቃ ፍርጅ ብሓደ ግዜ እዩ በቃ ዝውድኦም። ሕጂ ኣነ በቃ ናትና ዘሎ ውድባት ተስፋ ዝቆረፅኩሉ ምክንያት እዚ እዩ። ያ፣ ንሓደ እዮም ብሌም ዝገብሩ። በቃ ኮይንዎም ንሱ እዩ ስርሖም በቃ ማለት ካሊእ ነገር ተኣኪብና ለውጢ ነምፅእ ዘይኮነስ እንታይ እዩ ብስሩ? እንታይ እዮም ንሕና ኢና ንሕሸኩም ዛ ክንምስርት ዶ ሓዳሽ ወደ ብስሩ ሲና ቀዳም ፓርቲ ትበሃል። መንጎስ ገለ ነገር ደርፊ ናበይ ኢና ንኸዶ? ክሰምዓ ከለኹ ገሪሙኒ። ሓንሳእ ከስምዓኩም እየ ተኸታተልተይ። እሺ። እሳ ኸኣ እንታይ እያ ትብል? ተማልኣለይ ታንኪ፣ ተማልኣለይ ታንኪ፣ ካበይ ካብ ቱርኪ ተማልኣለይ ታንኪ። ንኺረሲ። ተማልኣለይ ብሬን፣ ተማልኣለይ ብሬን፣ ካበይ ካብ ዩክሬን ተማልኣለይ ብሬን። እንታይ ክገብሮ እዩ? ነስመራን ንኤርትራን ከዕንወሉ? ንህዝቡ ከጥፍኣሉ? ዓሻ ፍጥረት። እዚ እንዲ ደኣ እሞ ሕጂ እቲ ገድሊ ክምስርት እየ ኢሉ ምስ ጸላእትን ምስ በሃማትን ኮይኑ ሆ ዝብል ዘሎ። ተጋዳላይ ገድሊ ክምስርት ከሎ እኮ ሓንቲ ስነ ሓሳብ ሒዙ እዩ መጺኡ። እሱ ኸኣ ተጋዲለ ንጸላኢ፣ ብምንታይ ኢሉ መጺኡ? ንጸላኢ ብብረቱ። ንጸላኢ ብብረቱ ኢሉ መጺኡ ተጋዳላይ ባይ ዘ ወይ። ዕጥቅና ማለት፣ ሸጥ መዓንጣና ዕጥቅና ካብ ጸላእትና ወዘተ ዝበሃል ወግዒ እዩ ተባሂሉ መጺኡ ተረዲእካ ድዩ? ያ፣ ተዘይሃልዩካ ይሰርሕ እንድዩ። ይሰርሕ እኮ እዩ፣ ተጨኒቑካ ደኣ። እወ፣ ይሰርሕ እዩ፣ ግን ዋጋ የኽፍለካ እዩ። ሎሚ ኸዓ በተለይ ኣብ ሰዓት ሎሚ እዚ ኸዓ ኣይትኽእልን። ኣፕላይ ዘይገብር ኣፕሊኬብል ዘይኮነ ነገር ከምዚ ኢልካ ሎሚ ኣሸንባያ ዶ ዘይብልካ ሃልዩካ እውን ሰርቫይቭ ተገይሩ እዩ። ተገይርካ እዩ። ተረዲእካ ድዩ? እዚ ኪሮስ፣ ተማልኣለይ ታንኪ፣ ተማልኣለይ ብሬን ስለ ኢሉ ዝደረፈ ሞቲቬት እዩ ስነ ጥበብ በሃም ኢሉ፣ ያው። በሃም እዩ። ንሕና ሲ ከምዚ ብትኽክል ኣነ እኳ ሓደ ነገር እንታይ ኢሉ መሲልካ፣ ናይ ቱርኪ ኮነ ናይ ዩክሬን ምንም ኣየድልዮን እዩ። ኣይመድለዮን ነይሩ ማለት ኪሮስ ኢሉ ክዛረብ ክደርፍ ስለ ዘለዎ እዩ ኢሉ ደሪፍዎ እቲ ግጥሚ መፂሉ እኒ እምበር ሓቂ ንምዝራብ እንተኾይኑ እቲ ግጥሚ እኮ ትኽክል ኣይኮነን ብመሰረቱ። ስማዕ ነግረካ። ትኽክልን ኖ፣ ኖ፣ ኖ። ትኽክል ዘይኮነሉ ነገር ክነግረካ። ዩክሬን ንባዕላ ትዕወት ኣይኮነትን ዘላ፣ ትጠፍእ እያ ዘላ። ተረዲእካ? እንድዩ ልክዕ እንድዩ። እታ ጦርነት ቱርኪ ኣይጠቅም እዩ እንድዩ። በምንም ተኣምር፣ በምንም ተኣምር። ሕጂ ኣነ ኩሉ ግዜ ኣስተውዒልካ ሪኢኻኒ እንተኾይንካ፣ መወዳእታ ብስሩ በቃ ዘይኸውን ተገዲዳ ኣትየዮ ትብሎ ነገር በቃ ንሱ እውን ሚእትን ሽሕን መማረፂ ምስ ተራእየ ማለት እዩ። ተረዲእካ? ብላዕሊ ሞኪርካዮ፣ ብታሕቲ ሞኪርካዮ፣ ብበሪ ሞኪርካዮ፣ ብቃስታ ሞኪርካ፣ ብመሮ ሞኪርካ፣ ብበትሪ፣ ብደንጎላ፣ እዚ ኩሉ ምስ ሞከርካ ተኣቢካ ናይ ብሓቂ መወዳእታ መፍትሒ ኣልቦ እዩ ትብሎ ነገር ተልዩ እዩ እምበር፣ ዋይ፣ እዚኣስ መፍትሒ ነይራታ፣ ግን እንተኾነ ስለ ዘይሰምዓኒ እከለ ኢልካ ዝጀመርካዮ ኲናት ማለት እዩ። መወዳእታ እኮ የብሉን። መወዳእታ። ባይ ዘ ወይ፣ ዩክሬንን ሩስያን ምሳና ዳርጋ እዮም እኮ ጀሚረን። ዳርጋ ምሳና ጀሚረን፣ ያው። በቃ ዓራቂ የብለንን እዚአን። ክልተ ሓያላት ከዓ ክገጥሙ ከለዉ ደም ንደም ኮይኖም እዮም ዝዋፅኡ ማለት እዩ። ምክንያቱ ሓያላት እዮም፣ ሓቀይ ዶ? ነዚኦም ዝዓርቕ ዓቕሚ ዘለዎ ሰብ እዩ። እቶም ዓቕሚ ዘለዎም ከዓ ኮነ ኢሎም ክገጥሙ ኢሎም እዮም ጀሚሮሞም ነይሮም። ግዜ ክወስደሎም፣ እስካዕ ብኢኮኖሚ ዝዳኸሙ፣ እስካዕ ኢልካ እናበልካ ነዊሕ ግዜ ኣብኡ ክጣፍኡ እዮም እኮ፣ ተጣፊኦም እኮ እዮም። እታ ዩክሬን ጠፊኣ እያ። እታ ሩስያ እያ ዘላ ንእሽተይ ዓቕሚ ዝነበራ፣ ንሳ እውን ብክንደይ ማዕቐብ ኣላ እያ ገለ ማለት እዩ። ዋላ እቲ ከዓ ኣሎ፣ እቲ ናይ ቅድሚ ሕጂ ዝነበረ ተፃዋርነት ይሃልዋ፣ እቲ ናይ ዓለም ካልኣይቲ ሓያል ምዃና። ድሕሪ ግዜ ግን እወ፣ ድሕሪ ግዜ ግን ክስማዕ እዩ። ቃንዛ ክስማዕ እዩ። ዘይስማዕካ ቃንዛ የለን። ንሕና ሕጂ እዩ ፀረሮ ዘብለና ዘሎ ድነዚ። እምበር ብረት ሸሚቱ ይመፀን ተጋዳላይ ህዝባዊ ግንባር። እስኪ። ብረት ዓዲጉ ኣይመፀን ተጋዳላይ ህዝባዊ ግንባር። ንሜዳ ክወፅእ ከሎ ሓንቲ እታ ነፀልኡ ሒዙ እዩ ከይዱ። ንፀላኢኡ ኸዓ ብረት መንዚዑ ኸዓ ብብረቱ ገይሩ ኸዓ ደሲቕዎ። ኣንታ ወዲ እታ ነፀልኡ ሕጂ ቀደመት ኢዳ ሓንቲ ፅቡቕ ብሬቭነት እንድዩ ግን ሓንቲ እያ ነይራ። ነቲ ቃልሲ ስማዕና ነይረካ። እቲ ቃልሲ ፅቡቕ እኮ እዩ። ድሕሪ እቲ ቃልሲ ክንደይ ነፀላ ኣለዎ ተጋዳላይ? ዘይብሉ ተመንጢሉ እኳ ክኸውን ይኽእል፣ ንሳ እውን ቢልዋ ክኸውን ይኽእል። እዚኣ እኮ እያ እታ ፃምኡ ኣይተኸፈለ፣ ንሰብ ክንዲ ምዝራብ። እታ ጥፍኣት ማለት እዩ። እታ ጥፍኣት እያ መሲልካ። እታ ብሓንቲ ነፀላ ምግዳል፣ እታ ሸዓ ምዕዋት፣ እታ ሸዓ ዝነበረት ኩነታት፣ ናይቲ ሽዑ ዝነበረ ጀነሬሽን ለውጢ ምምፃእ፣ ወዲኡ ዓፂ ከይዱ ጀነሬሽን ንሱ ባይዘወይ። በሊሕ እዩ ነይሩ። ክኽእሎ ዝኽእል ገይሩ ዓቕሚ ኣረኪቡ፣ በቲ ሽዑ ዝነበረ ርእዮተ ዓለም እውን ኣይዲዮሎጂ እውን ኣረኪቡ ከይዱ። ክምጎስ እዩ ዝግብኦ። ክምጎስ ይግባእ፣ በቃ ትኽክል እዩ። እዚ ሽልማት ይግብኦ እዩ። ንስኻ እንታይ ትሰርሕ ኣለኻ ኣለወለ ሕጂ እዚ? ልክዕ፣ ያው። ብሓንቲ ነፀላ ነይራ፣ ነቲ ሓንቲ ነፀልኦም ሕዲጉ ንዝኣሰረ መንግስቲ ይድግፍ። እዚ ማለት እዩ። ሓንቲ ነፀላ እኮ እያ ነይራቶ። ሓንቲ ነፀላ ሒዙ ወፂኡ ኢልካ። ንሳ እውን ሕዲጉ ክዳኑ ዝነበሮ ወዲኡ መወዳእቱ ኣብ ኮንቴነር ንክቕመጥ እዩ እዚ ዝድግፍ ዘሎ። እቲ ጀግና እቲ ብሬቭ እኮ ተሰዊኡ እኮ እዩ። ረዲእካ? ንበዓል እዚኦም ግን ኣፈኛታት ካብቲ መስዋእቲ ዘምለጠ እውን ከይዛረብ ተሓቲሙ እዩ። ትሑዝ እዩ። ንበዓል እዚኦም እዚ ደኣ በቃ ዘይነበረ ሽዑ ሃዳሚ ዝኾነ ናይ ተጋዲለ እዩ ክብለካ በቸስ። እንታይ ዘይተወለድና ስለ ዝነበርና ደይሽውደና ይኾን እንታይ ይገርበልካ? ብሩኽን ምዉትን ቁሱልን ጥፉእን ከኣ ገይርዎ። እዚ እዩ እቲ ኤርትራዊ። I don't know፣ ሰብ ድየ ኣሎ ኮይኑ ኣብቲ ዓዲ፣ ገለ ድየ ኣሎ ኮይኑ ኣብቲ ዓዲ፣ እንታይ እዩ? I have no idea. Have no idea ኢልዎ። ኣነ ናበይ ኢና ክንከይድ? I don't know. I don't know፣ በቃ ዝፈልጣ የብል እዩ። ኣይ፣ ሓቂ እኮ እዩ። ካብዚ ሲ ናበይ ገጽና ኢና ክንከይድ? I have no idea. ሓደ ግዜ ሕትም ትብል ኢኻ፣ ከምዚ፣ you know፣ ብግንባርካ ዝወደቕካስ ሕትም ትብል ኢኻ፣ ትዛረብ ጠፍኣካ እዩ። ኣይትዛረብ። እወ፣ ብጣዕሚ። ናህና ውድቀት ብለኩም ኣለኹ። ናህና ውድቀት ብጣዕሚ ይድሕፍርካ። ሕጂ እዚኦም ድላዮም ዋላ እንተተዛረቡ፣ ከምዚ ጀቶ ንድላያ ትዛረብ ዘላ የገልግሉ ስለ ዘለዉ ናበልካ እዩ ጠቕ ዘብሎ። ጆተኒ፣ ጆተኒ። ዋላ ሓንቲ፣ ምክንያቱ እንታይ እዩ? ቆልዓ ዝሰምዐ በሊሕ እዩ። በቃ ዋላ ስፖርት ዝተዓወተ እዩ ነቲ መንግስቲ ዝተዓወቶ ገይሮም ዝወስድዎ። ስለዚ ከመይ ጌርካ ምስዚኣቶም ክትሓብር ትኽእል? ዋላ ክትናበብ እውን እኮ ኣይትኽእልን ኢኻ። ቢንያም ግርማይ ዝተዓወቶስ ኢሳያስ ዝተዓወቶ ኮይኑ ዝስምዖ ውሽጢ ዓዲ ኣብ ዘለዉ እቶም በሃማት ደገፍቲ እንድሕሪ ደኣ ኢሳያስ ተዓወቶ ኮይኑ ዝስምዖም እንተልዩስ ከመይ ጌርካ ኢኻ ለውጢ ካብዚኦም ትጽበ? ኣብዚ ሶሻል ሚድያ እንተስ ብስንክና እንተስ ብስንኪ ካልእ እሞ ደቂ ኤረይ መዓረይ ሰስኑ ብዙሕ ኢና ንብለኩም። ብጣዕሚ ማለት እዩ። I swear to God። ደቂ ኤረይ መዓረይ ኣብ ሕማቕ ጽቡቕ ምሳና ነይርኩም ኢኹም። ብጣዕሚ ለሃይለ ደደቤት ዝቖመል ደቂ ኤረይ መዓረይ ሓጊዞምና ለሚንና። ኣነ ሽዑ ኤርትራውያን እዮም ዝተኽውለይ ነይሮም። ትግራዋይ ካልተክው የለይዋ ኤርትራውያን ግን ተኽዎም። ደቂ ኤረይ መዓረይ ለምለም ኩኑ። እታ ትፈትዎ ዓድኹም ትፈትዎ ቤተሰብኩም የጋኒኹም ዓድኹም ብሰላም ይምለስኩም። ስለዚ ካብ ሕማቕ ካብ ፈቐድኡ ባሕሪ ሰሃራይ ተመሊስኩም ዓድኹም ጸጊብኩም ዓድኹም በሊዕኩም ትሓድሩሉ ዘመን የምጽእኩም። እግዚአብሔር ወደ አሰብ እዘምታለሁ ብሎኛል ብለሃል። እግዚአብሔር እስቲ ንዓሰብ እንዴት ነው እግዚአብሔር እንዴት ነው ወደ አሰብ ሊዘምት ያሰበው? ወደ አሰብ እኔ እዘምታለሁ ነው ያለው። እግዚአብሔር። አዎ። እሺ። ወደ አሰብ እዘምታለሁ። ስለዚህ አሰብ የኢትዮጵያ መሆኑ የተረጋገጠ ነው። የኢትዮጵያ ነው። ያርግልን። እዚኣ ኮይነ ክርእየ እምበር ምስ እንታይ መዓት ኣምላኽ ወደይ ናብ ኢና ንኸደሉ ያርግልን። ናይ ፓስተር ይገብረልና እዩ። እግዚኣብሔር ብኣምላኹ በቃ ክዘምት እየ ኢሉ ከይዱ። ኢሉ ነጊርኒ። እንታይ ኢልዎ እቲ ባሕሪ ክዘምተሉ እግዚኣብሔር? ናቱ ዶ ኣይኮነ? ናትና እያ። መልሶ፣ መልሰልና። ጽቡቕ እዩ ግን። ኣታ ወዲ፣ ኣነ ግን ሓደ ሓደ ግዜ ማለት እዩ። ኣይ፣ ብጣዕሚ፣ ብጣዕሚ እየ በቃ ዝድነቕ። ዘየለ ናሬሽን ዶ? እወ፣ ስኢልካ ፍጥር ኣቢልካ ገለ ሽዑ ማለት እግዚኣብሔር ቆሎ ጥጥቆ ከም ዘውግዕ፣ ኩዕሶ ናይ ኣርሴናል ገምት ከም ዝበለካ፣ ኩዕሶ ሓሲብካ ዲኻ እግዚኣብሔር? ግደፎም እግዚኣብሔር ሼክ ኣላሙዲን ኣብ ሰዓት እዚ ሕጂ ኣርሴናል ትፃወት ድያ ኣይትፃወትን ኣይ ጉዳይ ኣይኮነን፣ ተረዲእካ? የኣርሴናል ደጋፊ እዩ ስምዓኒ እምበር በል ሓደ። ዓለም ክፈጥራ ከሎ ኣምላኽ ፈጢሩ ይኹን ዶ ኢሉ ብድሕሪኡ ፍቓድ ደሂብዋ ፈቒዱልካ እዩ። ባይ ዘ ወይ ሕልና ዝበሃል ኣለካ፣ ኣእምሮ ዝበሃል ኣለካ፣ ንእሽትለይ ፍሪ ዊል ትበሃል ነፃ ፍቓድ ሂቡካ፣ በቃ ድሌትካ ወስን፣ ተዛረብ፣ ሓሳብካ ግለጽ ኢሉ ገዲፎ ኣሎ ፈጣሪ። ብድሕሪኡ ትገልጾን ትዛረቦን ዘለኻ ጉዳይ ሲ ንዓኻ እዩ ዝምልከት። ለኻት ክህልዎ ኣለዎ። ገደብ ክህልወካ ክኽእል ኣለዎ። ክትግደብስ ክትክእል ኣለካ ግዴታ። ተዘይኮይኑ ስቕ ኢልና ነፃነት ተዋሂቡና ኢልና ንፈልጦን ዘይንፈልጦን ኪንዮ ሰማይ ዘሎን ትሕቲ መሬትን ዘሎን እንታይ ምዃኑ ዘይንፈልጦ ኣነ ጉዳይ። ናቱ እኮ ችግር የብሉን እኮ፣ በቃ ክዛረብ ይኽእል እዩ። ይግበረልና ማለት እዩ። እዋ፣ ይግበረልና። እቲ ደኣ ብስሩ እንታይ ድዩ ዝብል ነይሩ ብቐዳማይ? ብቦክስ ውዕዮ ምስ መልኣክ ዝኾነ መልኣክ መፂኡ እንዲ ዝበለካ ሓደ እኮ፣ እቲ ሓደ ነቢይ ከዓ መፂኡ ነይሩ ቀዳማይ። ገጢምና ኢልካ ቦክሲ። ገጢምና ምስ ኣምላኽ ወረዮ ጎይታ ኣነ የለኹላ ነዛ ጉዳይ እዚኣ ባይዘወይ ብስሩ ኣነ ሰኪሐ እየ በቃ ሰኪሐ እየ ከምዚ ዓይነት ነገራት ዝዛረቡ ሰባት ይበዝሑ እዮም። ብዙሓት እዮም። እንታይ እዩ what is happening ብስሩ ንምንታይ እዩ ከምዚ ዝኾን ዘሎ? እቲ ትውልዲ እዚ ይበሎ ይበለና ኣንታ ንዓይ ማፈወሶ ኢለ ሰናይ ንዓይ ማፈወሶ ኢለ ሓደ መሓዛና ኣሎ ኣንታ ንዓይ ፈወሶ እዩ ይብለካ ይበለና። ኣይተንብብ ኣየንብብ ኣብቲ መፅሓፍ እወ ስራሕ ይፈቱ መፅሓፍ ቅዱስ ኣየንብብ ገለመለ ይርኢ ትዘንበብ ቁርኣን ኣየንብብ ኣይቐርእ ኣይብል ስኢሉ ህውታትያ ዝኾነ ነገር ደሪኦም ሓቀይ ዶ በቃ ዝኾነ ፔጅ ገለ ዘንበበ ቆላሲስ ምባል ተጀሚሩ ንስኻ ትድንግፅ ትፈርሕ ራእይ ዮሃንስ ምዕራፍ 5 ገለ ተይሉ ማለት እዩ ትብል ንስኻ ንባዕልኻ በቃ ትድንግፅ። ምክንያቱ ኣይርከብኳሉ ነቲ ምዕራፍ ቲክቶክ ማዕዘ ክትርእዮ ማዕዘ ክርእዮ እንታይ እዩ ዝበሃል ሕጂ ስለዚ የንበበ እታ ኮይኑ መሲልካ ድሁልን ውቃቢኡ ዝሃደሞን ጀነሬሽን ምስ ተፈጠረ እዚ ከምዚ ዓይነት ወግዕታት ከምፅእ ከሎ ሓደ እንታይ ኢሉ ብቀዳማይ ባይዘወይ ንህዝቢ ኣይትፃረፉ ከም ህዝቢ ብጣዕሚ ዋጋ ተኸፍል ጉዳይ እያ እቲ ባዕደግ ህዝቢ ገለገለ ዝብሉ ዘረባታት ኣይትዛረቡ ገለ ኢሉ። ንሕና ነቲ ጀነሬሽንና እዚ ማለት እዩ እቲ ጀነሬሽንና እዚ ኣነ ኣፀቢቐ ክነግረካ ወድነይ ሓቂ እየ ክነግረካ ማለት እዩ። ለባም ምፅዋት ቅንዕና ምፅዋት ኣይኮነን። ሕጂ ደጊመ ዝዛረበሉ ጉዳይ እዩ። ክፀልአኒ ይኽእል እዩ ማንም ሰብ ክፀልአኒ እዩ ከዓ ፍሉጥ እዩ እዚ ኢለ ኣይፈትወንን። ኣነ ዓይ ዝፈትወኒ እንታይ እዩ ሰግጥፎ ምስ ተኢለዮም ክፈትወኒ እዩ ማክሲማም። ማለት ስራሕ ይፈቲ ስራሕ ይፈቱ ንበል ልክዕ እዩ። ስራሕ ካብ ስራሕ ንላዕሊ ግን ባህሉ ኣይፈቱን። ባህሉ ሓደ ስራሕ እኮ ሓደ ኣካል ናይቲ ባህልና ኣይትፈልጥ ዶ? ወልከ ሰንበት ሓፁር ይፅወር ክነግረካ እየ ማህፀን እንተኮይኑ በዓል ተዘይኮይኑ ሓፁር ይፅወር። ኣብ ወለድና ኣብቲ ዝዓበናሉ ገጠር እየ ነግረካ ዘለኹ። ካሊእ ዘለዎ ናይ ስራሕ መዓልቲ ብምሉእ ይስራሕ። ኣቦና ኮፍ ከይብል ደጎል ይኳኒ ይድጉል ተረዲእካ? ኳና ይኳኒ እምኒ ይድግፍ ዝፈረሰት ደንበ ይፅግን ገለ ከምኡ እናበለ እዩ ዝኩለይ ትውልዲ ቀፂሉ። ኮፍ የለን ኣይከኣልን። ፀልማት እዩ ዝብለኒ ዝኾነ ቆልዓ ነይሩ። ኮፍ ፀልማት እዩ ይብለካ ማለት ብዙሕ ግን ሕዚ ዝፀኒሕ እዩ ድሓር እዩ ኮፍ ፀላም እዩ ኮፍ ፀልማት እዩ እናበለ ዩኒቨርሲቲ ዝመሃርና ቅድሜና እዩ ልዕሌና እዩ እና ባይዘዌ ቅድሚ ብዙሕ ግዜ እዩ ኣነ ዩኒቨርሲቲ ኣትኹ ነይሩ ሽዑ ወይ ታሽዓይ 10 እዩ ዝመሃር ንሱ ዩኒቨርሲቲ ኣትዩ ይመፅእ እና ከምዚ ስራሕትታት ይሰርሕ ከምዚ ደብዳብ ዝድብድብ ተሃልዩ ገለ ይሽቅል ይኸይድ ብሉኬት የምርት ገለ ገለ ኮፍ ፀላም ኢልዋ። ካብኡ ንምንታይ ኢኻ ቢኒ እዩ ዝበሃል እና ቢኒ ንምንታይ ከምዚ ማለት ኣይተዕርፍ እዩ ዶ ዕረፍትኻ ደይኮነን ዝመፀኻሉ ሰመር ክረምቲ ኮይኑስ ገለገለ ንብሎና ኣብ ሰፈር ተኣኪብና ኧረ ኮፍ ፀልማት እኮ እዩ ኢልና ይኸይድ። ባይዘወይ ግን ንምንታይ መሲልካ ከም ቀልዲ ዝደርዮ ዘረባሲ ድሓር ኣነ ኣብቲ ናቱ ላይፍ ኮይነ እናመፀ ከብል ከለኹ ተረዲኡ ዝኾነ ሰዓትና ልክዑ እዩ ሓቂ እዩ ኮፍስ ፀልማት እዩ በቃ ኮፍ ኢልካስ ተፍሪ ይብልካ ዘሎካ ይብልካ ጥራሕ ንሱ ከይኮነን ኮፍ ኢልካ ባይዘወይ ፀልማት ማለት እንታይ ማለት መሲሉ ትደክም ኣእምሮኻ ይደክም። ንሱ ጥራሕ ኣይኮነን ኣን ኢቪል እንታይ እዮም ዝብልዎ መሲልካ an idle mind is ይብሉኻ an idle mind ሰነፍ ኣእምሮ ማለት እዩ is a workshop of a devil እዮም ዝብሉ ማለት እዚ ሰነፍ ኣእምሮ ናይ ሰይጣን መፃወቲ እዩ። ሰይጣን ሓሳብ ዘመላለሰሉ ባይዘወይ ከም ድሌት ይዕንድረሉ ተረዲእካ ድላይ ክውሰድ እዩ ኣሳፊሕ ገለ ዝበሃል ሽዑ እዩ ሕጂ እና ኣነ እኮ ምስቲ ኣያታትና ሲ ቀደም ሲ ኮፍ ንኸይብሉስ ዝኾነ ነገር ደጎል ይደጉሉ ኢልካ ዝኾነ ነገር እዮም ዝፈጥሩ። ስራሕ ዋላ ይሃሉስ ሰንበት ንባዕሉ ሓፁር እዮም ዝሽከሙ። ሓፁር ይሽከም ተረዲእካ ሓፁር ክብለካ ከለኹ ዕሾኽ ወዲ ዕሾኽ ነገር ዘለዎ ዘይቁረፅ ኳሕቲም ዘይብሉ ነገር ብምሉእ ይሽከሙ እንተዘይኮይኑ ብፅሖ ይኸዱ እንተዘይኮይኑ ስራሕ ኣለዎም እዩ ተረዲእካ። ድሕሪ ቤተክርስትያን መልሲ ኮፍ ዝበሃል ነገር የለን። ካልኣይ ከዓ እቲ ባህልና ኣዝዩ ውርዙይ እዩ ምዕሩግ እዩ። ብጣዕሚ ፅባቐታት ዘለዎ ማሕበራዊ ክብርታት እዮም ዘለውና ኣይንንዓቆም። እዚኦም እንተኒዕቕናዮም ፍሬም ኣልባ ኢና ክንከውን። ዳሕራይ ሃዲድ ስኢሉ ናይ ቁልቁለት ተረዲእካ ድዩ? ቁልቁለት ገናሒ ዘለዋ መኪና ፍሬን ዘይብላ ተኮይና ሲላ ትኸዶ ከምኡ ኢና ክንከድ። መቋፃፀሪ የብልናን። በቃ ቸክ ኤንድ ባላንስ ነቲ ባህልና ዝኸውን ስታንዳርድ ፍሬም ዝበሃል ነገር ኣሎ። ካበይ ኢና መፂና ናበይ ኢና ንኸይድ ንጥምተሉ ነገር የለን። ሕጂ እንታይ ይብሉኻ? ከመይ ኢሉ ሓደ ቀደም ሲ ብክስታይ እየ ክምስለሎም ንኣብነት ድቃስ ከም ምስኣን ኢለ እየ ዝቆፅሮ ኣነ። ባህሊ ዘይብሉ ወለዶ ባህሉ ዘይፈልጥ ብኣግባቡ ዘየፅንዐ ትውልዲ ድቃስ ስኢኑ ዝሓደረ ኣእምሮ ማለት እዩ። ተረዲእካ? ኣእምሮ ቦታታት ኣበይ ክቕመጡ ከም ዘለዎም ክሳብ መዓዝ ክሰርሑ ከም ዘለዎም እንታይ ክገብሩ ከም ዘለዎም ዘይእምት እዩ። ሓቂ ንምዝራብ ሶ ክነንብብ ኣለና። መፅሓፍቲ ክፀሓፉ ኣለዎም። ሕጂ ንስኻ ንጓልካ እዚ ጓል ኣላቶ እያ ጓል ኣላቶ እያ ህያብ ትበሃል ቆልዓ ኣላትኒ እያ ወሎ ንገሩ ፅብቕቲ ሽኮሪና ጓል ኣላቶ እያ። ክትምሃር ሲ ክትምሃር መፅሓፍ ሕጂ ቋንቋ ከተፅንዕ ኢልካ ትህባ መፅሓፍ ሪከመንድ ትገብራ ኣለካ ዶ? ካበይ ተምፀላ? ካበይ ተምፀላ እስኪ መፅሓፉ? በእውነት እኮ ኣነ ብጣዕሚ እየ ዝግረም። ከንብብ ኢለ ዝኾነ ግዜ ኣላ ኣብቲ መፅሓፍ ሪኢኻ ኣለኻ? ሕቶታት እዮም ልክዕ። ኣልሸ ስኢነ፣ ኣልሸ ስኢነ። በእውነት ንሳ እውን ኣብ ድኹዒ ተቐቢራ ፀንሐት ትመስል ዝኾነት መፅሓፍ ኣምፂኦም ለየለዉ። ከሪአኩም እየ መዓልቲ ገይረ። ንሳ እውን ብክንደይ ጉድ ብፖስታ ቤት ተላኢኻትኒ። ልክዕ። ንሕና ብጣዕሚ ብጣዕሚ ንሰንፍ ኣለና ኢና። ከይንሰንፍ ሓደራ ኩላኹም ትሕግዙ። ናይ ኩላና ሓላፍነት እዩ። ንተሓጋገዝ እዩ። ኩላኹም ትሕግዙና እውን ንሕና ንሕግዘኩም እውን ኩሉ ነዋግዕ እምበር ኣብዚ ጉዳይ እዚ ክንርሕቕ የብልናን። ንለዋወጥ ሓሳብና ዝብል መልእኽቲ ኣለኒ። ናይ ሎማዓንቲ ቪድዮ ነዚ ይመስል። እንተፈቲኹሞ ላይክ፣ ሼር፣ ፈትዎ እምበር ፈቲኹሞ ኢኹም ዶ? ላይክ ግበሩ። ኣይትረስዑ ክንብል ንፈቱ። ለዋም ቅነ። ለዋም ቅነ ክኾነልኩም ንምነ። ቻው። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።